ቅድሚ ቁሩብ መዓልታት ሓንቲ ሓፍትና ብመሰጅ ሓንቲ ሕቶ ሓቲታትኒ ነይራ። እታ ሕቶ ብሓፈሽኡ ኣጠቓልል ኣቢለ ከምዚኣ ትብል። ምስ ሰባት ኮሚኒኬሽን ኣብ ዝገብረሉ እዋን፣ ምስ መሓዙተይ ኣብ ንራኸበሉ እዋን፣ እቶም ሰባት ሲ ዲስሪስፔክት ይገብሩኒ። ኣነ ኸዓ ቀልጢፈ ይሓርቕ በግ እብል እሞ፣ ደሓር ገዛ ምስ ከድኩ ካብ ምሉእ መዓልቲ ብኡ ክሓስብን ክሓምምን ይውዕል ኢላ ሓቲታትኒ። እዚ ከምዚ ዓይነት ነገር እዛ ሓፍትና ዳ ዋላ ተምጽኣዮ እቲ ሕቶ እምበር ናይ ብዙሓት ሰባት ጸገም፣ ናይ ብዙሓት ሰባት ሽግር እዩ። ብዙሓት ሰባት ዝተፈላለየ መገዲ ከምዚ ዓይነት ሕቶ ይሓቱኒ እዮም። ስለዚ እዚ ነገር እዚ ንብዙሓት ሰባት ክሕግዝ ዝኽእል እዩ ኢለ ስለ ዝሓሰብኩ፣ ሎማዓንቲ ከመይ ጌርና ሰባት ሪስፔክት ከመይ ክገብሩና፣ እንታይ ክንገብር ኣለና፣ ከመይ ጌርና ዕሩይ ዝኾነ ወይ ከዓ ሄልዚ ዝኾነ ሪሌሽንሽፕ ከዓ ምስ ሰባት ይህልወና ኣብዛ ቪድዮ እዚኣ ክንርኢ ኢና። ቅድሚ ምጅማርና፣ እቶም ንመጀመርያ ናብዛ ቻነል እዚኣ ትመጹ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም እታ ናይ ደወል ምልክት ጽቐጥዋ፣ ምእንቲ ሓደሽቲ ቪድዮታት ከነውርድ ከለና ኖቲፊኬሽን ክመጸኩም። ብተወሳኺ እዚ ከምዚ ዓይነት ቪድዮታት እንድሕር ጠቕመኒ ኣሎ፣ ሕግዘኒ ኣሎ፣ ፈትዎ ኣለኹም ኢልኩም ሓሲብኩም ላይክ ምግባር ኣይትረስዑ። ናብ ካልኦት መሓዙትኩም ኣዕሩኽትኩም ከዓ ሼር ግበርዎ፣ ንሶም ከዓ ምእንቲ ተጠቀምቲ ክኾኑ። ስለዚ ናብታ ቪድዮና ንኸይድ፣ ክሳዕ መጨረሻ ተኸታተሉ። ኦኬ፣ እምበኣር ከምዛ ቀድም ኣቢለ ዝነገርኩም ናይ ሎማዓንቲ ኣርእስትና ብዛዕባ ምስ ሰባት ዘለና ኮሚኒኬሽን ሪሌሽንሽፕ ወይ ከዓ ምስ መሓዙትና ምስ ኣዕሩኽትና ከመይ ጌርና ነዕርዮ ወይ ከዓ ሄልዚ ዝኾነ ሪሌሽንሽፕ ከመይ ገይሩ ይህልወና ዝብል ኣብዛ ቪድዮ እዚኣ ክንርኢ ኢና። ናብዚ ክሕግዘና ዝኽእል ከዓ ሰለስተ ኣዝየን ወሰንቲ ዝኾና ነጥብታት ኣለዋ። ኣብዛ ዝሓፍትና ዝሓተተታ ሕቶ ሰለስተ ነጥብታት ኣለዋ። እዘን ሰለስተ ነጥቢ ከዓ ሓደ ብሓደ ክንርእየን ኢና። ከመይ ጌርና ከዓ ነዕሪ ነስተኻኽል ከዓ ሓደ ብሓደ ክንርኢ ኢና። ሶ እታ ቀዳመይቲ ትመጽእ ኣብዚ እንታይ መሲልኩም? እቶም ሰባት ዲስሪስፔክት ይገብሩኒ ትብል እያ። እታ ካልኣይቲ ከዓ ኣብቲ እዋን እቲ ነቶም ሰባት እንህቦ መልሲ እዩ። ሳልሳይ ከዓ ካብቲ ጉዳይ እቲ ምስ ከድና በይንና ምስ ኮንና ምስ ነብስና እንገብሮ ኮሚኒኬሽን እዩ። ዝስምዓና ስምዒታት፣ ኣብቲ ጉዳይ እቲ ንሓስቦ ሓሳባት። ስለዚ በታ ቀዳመይቲ ክንጅምር እንድሕር ኮይና፣ ኣዝዩ ወሳኒ ዝኾነ ኩሉ ሰብ ክፈልጦ ዘለዎ ሓደ ነገር ኣሎ። እቲ ደገኣዊ ውጽኢትና ናይ ውሽጣዊ ማንነትና መግለጺ እዩ። ኦኬ? ስለዚ እቶም ሰባት ንዓና ዝህቡና መግለጺ ወይ ከዓ ዲስሪስፔክት ድዮም ክገብሩና፣ ኣባና ዘለዎም ኣረኣእያ፣ እቲ ንሕና ኣብ ነብስና ዘለና ኣረኣእያ እዮም ዘንጸባርቑልና። ኦኬ? ብዙሓት ሰባት እዚ ኣይርድኦም እዩ። ቅድሚ ሕጂ ከምዚ ዓይነት ቪድዮ እዚኣ ከምዚ ገይረ ነይረ፣ ብዛዕባ እዚ እውን ሓንቲ መጽሓፍ ሜንሽን ገይረ ነይረ፣ ሳይኮ ሳይበርነቲክ ትብል መጽሓፍ ማለት እዩ። ኣብዚ ክንርድኦ ዘለና ነገር፣ መጀመርያ ኮፍ ኢልና ምስ ነብስና ከመይ ዓይነት ኣረኣእያ እዩ ዘለና ክንፈልጥ። ንሕና ንነብስና ብኸመይ መገዲ ኢና ንሪኣ? ገለገለ ሰባት ኣነ እኳ ኣይረብሕኒ፣ ኣነ እኳ ኣይጠቅምኒ፣ ኣነ እኳ ክገብር ኣይክእልኒ፣ ኣነ እኳ ፍልጠት የብለይን፣ ኣነ እኳ መልክዕ የብለይን፣ ኣነ ኔጌቲቭ ዝኾነ ኣረኣእያ እዩ ኣብ ነብሶም ዘሎ። ስለዚ እንድሕር ከምዚ ኮይኑ ኣተሓሳስቦም፣ ኣነ እኳ ኣይረብሕን እየ፣ ኣነ ዘይረብሕ ሰብ እየ ኢሎም ዝሓስቡ። እንድሕር ከምኡ ኮይኑ ከዓ እቶም ኣብ ከባቢኦም ዘለዉ ሰባት ነዚ እሶም ዝሓስብዎ እዮም ዘረጋግጹሎም። ስለዚ ንሕና መጀመርያ ኣብ ነብስና ዘለና ኣረኣእያ ከነዕሪ ኣለና። ኣነ ብሉጽ ሰብ እየ፣ ብኣምሳል ፈጣሪ ዝተፈጠርኩ ብሉጽ ሰብ እየ፣ ብዙሕ ዓቕሚ ኣለኒ፣ ብዙሕ ክገብር እኽእል እየ። ከምዚ ዓይነት እምነትን ኣረኣእያን ኣብ ውሽጥና ክህልወና ኣለዎ። ተዘይኮይኑ ግን ንሕና ንነብስና ዘየኽበርና ካልኦት ሰባት ከኽብሩና ክንጽበ የብልና። ፈጺሙ ዝኸውን ነገር ስለ ዘይኮነ። እዚ ነገር እዚ ዋላ ኣፍኩም ኣውጺእኹም ኣነ ኣይረብሕን ኢልኩም ንሰባት ኣይትንገርዎም። እቶም ሰባት ነዚ ነገር እዚ ብኤነርጂ መልክዕ ፊል ይገብርዎ እዮም። ፊል ስለ ዝገብርዎ እዮም ከዓ ንዓኹም ዲስሪስፔክት ዝገብርኹም። እዞም ሰባት እዚኦም ንኻልእ ሰብ ብኻልእ መገዲ እዮም ትሪት ዝገብርዎ። ሪስፔክት ዝገብርዎም ሰባት ኣለዉ፣ ኣባኹም በጺሖም ግን ዲስሪስፔክት ዝገብርኹም። ዋይ? እዚ እቲ ንስኹም ንነብስኹም እትህብዋ ግምት ናቱ መረጋገጺ እዩ፣ ማኒፌስቴሽን እዩ ኣብዚ ዘሎ። ንዑ እዮም ዘንጸባርቑልኩም ዘለዉ። ስለዚ መጀመርያ ክንገብሮ ዘለና ኮፍ ኢልና ምስ ነብስና እዚ ነገር እዚ ከነዕርዮ ኣለና። ኣብ ነብስና ዘለና ኣረኣእያ ከነስተኻኽል ኣለና። ንሕና መን ምዃንና፣ ሰብ ማለት መን ምዃኑ፣ ኣተሓሳስባና ከነዕሪ ኣለና። ብሉጻት ሰባት ምዃንና፣ ኣዝዩ ብሉጽ ኣእምሮ ከም ዘለና፣ ብኣምሳል ፈጣሪ ከም ዝተፈጠረ፣ እዚ ብምሉእ ነገር እዚ መጀመርያ ምስ ነብስና ኮሚኒኬት ክንገብር ኣለና። እዚ ሎማዓንቲ ዝነግረኩም ዘለኹ ካብ ዘንበብክዎ ስለ ዝፈልጦ ጥራይ ኣይኮነን። ፕራክቲካሊ ኣብ ህይወተይ ኣተግቢረ ዝገብሮ፣ ምስ ሰባት ዘለኒ ሪሌሽንሽፕ ብከምዚ መገዲ ኢና ዝኸይድ። ኣነ ኣብ ህይወተይ ሰባት ዲስሪስፔክት ክገብሩኒ ብከምዚ ዓይነት መገዲ ርክብ ሃልዩኒ ኣይፈልጥን እዩ። ስለዚ መጀመርያ ንነብስኹም እንታይ ዓይነት ኣረኣእያ እዩ ዘለኩም? ንነብስኹም ብኸመይ መገዲ ኢኹም ትርእይዋ? እዚ እዩ ክዕረ ዘለዎ መጀመርያ። እዚኣ እታ ወሳኒት፣ ኣዝያ ወሳኒት ነጥቢ እያ። ምክንያቱ እዚኣ ከይተዓረየት ሰባት ንዓኹም ሪስፔክት ክገብሩኹም ኣይክእሉን እዮም። ዋይ? እስኹም ኢኹም መን ምዃንኩም ትነግርዎም ዘለኹም። እስኹም ከይተዓረኹም እሶም ክዕረዩ ኣይክእሉን እዮም። እስኹም መጀመርያ ንነብስኹም ብሉጻት ምዃንኩም፣ ብሉጽ ሰብ ምዃንኩም፣ ኣተሓሳስባ ዓቕሚ ከም ዘለኩም ክትገብሩ ከም ትኽእሉ ንነብስኹም መጀመርያ እቲ ነገር እቲ ንነብስኹም ክብሪ ሃብዋ። ንነብስኹም ክብሪ ምስ ሃብኩማ እቲ ስዒቡ ዝመጽእ ካልኣይ ደረጃ እዩ ዝኸውን። እሱ ኸዓ ምስቶም ሰባት ኣብ ዝህልወኩም ኮሚኒኬሽን። ካብዚ ሓሊፉ ሰባት እንድሕር ዲስሪስፔክት ክገብሩኹም ፈቲኖም፣ ብዙሓት ሰባት ኣብዚ ክልተ ነገራት እዮም ዝገብሩ። እቶም እቲ ሓደ ገሊኦም ውሕጥ ኣቢሎማ ከምዛ ወላ ሓንቲ ዘይተፈጠረት ኢሎም ይኸዱ። እዚ ኣዝዩ ሓደገኛ ነገር እዩ። እቶም ካልኦት ከዓ በቲ ሓደ ኣንጻር ዘለዉ ኮይኖም ከምዚ ዓይነት ነገር ክፍጠር ከሎ ኢዶም ሰብሲቦም ዝበኣሱ ዝጋጨውን ናብ ካልእ ኣዝዩ ሓደገኛ ነገር እንድወስድዎ እዮም። እዚ ክልቲኡ ክልተ ኣንጻራዊ ኮይኑ ግን ከዓ ክልቲኡ ሓደገኛ ነገር እዩ። ኣብ ማእኸል ግን ሓንቲ መስመር ኣላ፣ ሓንቲ ላይን ኣላ፣ ኩልና ክንገብራ ንኽእል። እሳ ከዓ መስመር ምስማር እያ፣ ባውንድሪ ምስማር እዩ። ነቶም ሰባት ክሓልፍዎ ዘይብሎም ባውንድሪ መስመር ጌርና ነርእዮም ማለት እዩ። እሱ ከዓ ከምዚ ዓይነት ኮሚኒኬሽን ክፍጠር ከሎ፣ ሶሪ ዝሓወይ፣ ኣነ ከምዚ ዓይነት ነገር ደስ ኣይብለንን እዩ፣ ከምዚ ዓይነት ነገር ኣይፈቱን እዩ፣ ስለዚ እዛ ነገር እዚኣ ትትረፍ፣ ድሕሪ ሕጂ ከምዚ ዓይነት ነገር ክለዓል ደስ ኣይብለኒ፣ ስለዚ እዛ ነገር እዚኣ ትትረፍ። እዚ ሕጂ ብስነ ስርዓት ኢና ተዛሪብና፣ ነቶም ሰባት ዲስሪስፔክት ይገበርናዮምን፣ ስለዚ መልእኽትና ብግቡእ ክመሓላለፍ ይኽእል እዩ። ነዚ ሓሊፎም እንድሕር ክመፁ ክኢሎም ግን እዞም ሰባት እዚኦም ጥዕና እውን የብሎምን፣ መሓዙትኩም ኣዕሩኽትኩም እውን ክኾኑ ኣይክእሉን እዮም። ስለዚ ምስዞም ሰባት እዚኦም ዘለኩም ሪሌሽንሽፕ ምቁራፅ እዩ። መጀመርያ እውን እኮ ኣብቲ መጀመርያ ዘሎ ነገር ምስ ኣዕረኹም እቶም ሰባት እዚ ነገር እዚ እንድሕር ሪስፔክት ክገብሩ ዘይክእሉ ኮይኖም ባዕሎም እዮም ክጠፍኡ። ነዚ ንስኹም ተኽብርዎ ነገር ዘኽብሩ ሰባት እዮም ኣብ ከባቢኹም ዝመፁ። ካብዚ ሓሊፎም ግን ከምዚ ዓይነት ነገር ክፍጠር ከሎ ጌጋ ክፍጠር ስለ ዝኽእል፣ ሰባት ክጋገዩ ስለ ዝኽእሉ፣ ዕድል ከዓ ክንህቦም ስለ ዘለና፣ ሶሪ እዚኣ ነገር እዚኣ ኣይፈትዋን እየ፣ ድሕሪ ሕጂ ከምዚ ዓይነት ነገር ክለዓል ደስ ኣይብለንን እዩ። መስመር ኣስሚርኩምሎም ኣለኹም። እንድሕር መስመር ኣስሚርኩምሎም ከዓ ብዙሓት ሰባት ነዚ መስመር እዚ ኣይሓልፍዎን እዮም፣ መብዛሕትኦም እንድሕር ጥዕና ዘለዎም ሰባት ኮይኖም ማለት እዩ። ካብዚ ቀፂሉ ዝመፅእ ግን እታ ሳልሰይትን ንብዙሓት ሰባት ተሸግሮም እያ። እሳ ከዓ ድሕሪ እዚ ምስ ከድና ኣብ ገዛና ምስ ነብስና በይንና ንገብሮ ኮሚኒኬሽን። ንዓይሲ ከምዚ ክብለኒ፣ ከመይ ገይረ ከም ዝብለኒ፣ ኣነስ ከምዚ ክሓስበኒ፣ ኣነስ ኣይረብሕን እየ፣ ከምዚ እኮ እየ ክብሎ ነይረ ንሽዑ እንዳበልና ነዚ ነገር እዚ ኤግዛጀሬት ምግባር ኣብ ልዕሊኡ ከዓ ሕማም ምውሳኽ ኣብ ነብስና ክኾን ማለት እዩ። መጀመርያ ክንፈልጦ ዘለና እዘን ቀዳመይትን ካልኣይትን ዝብለን ዘለና ነገራት እንድሕር ጌርና ናብቲ ሳልሰይቲ ንክንበፅሕ ዘለና ተኽእሎ ኣዝዩ ርሑቕ እዩ። ዋይ መጀመርያ እንድሕር ንነብስና ነኽብራ ኮይና ሰባት በቲ ንሕና ንነብስና ነኽብራ መጠን እዮም ዘኽብሩና። እቲ ካልኣይ ከዓ እንድሕር ኣጋጣሚ እውን ከምኡ ዓይነት ነገር መፅዩ መስመር ስለ ነስምረሎም እሞ ከዓ መልእኽትና ስለ ነተሓላልፍ፣ ሶሪ ከምዚ ዓይነት ነገር ኣይፈቱን እየ ስለ ንብል፣ ነቲ ድሕሪኡ ከይድና ኣብ ገዛና ንገብሮ ኮሚኒኬሽን ብፍርቂ የጉድሎ እዩ። ካብዚ ሓሊፉ ግን እንድሕር ምስ ነብስና ኣብ ገዛና ነንፀርፅር ሕማቕ ዝስምዓና ኮይኑ ክንገብሮ ዘለና ነገር መጀመርያ ነቶም ሰባት መሳርሒ ኢና ንኸውን ዘለና ክንፈልጦ ዘለና። ሓደ ሰብ እንድሕር በዲልካ ወይ እንድሕር ፀሪፍካ ሙሉእ መዓልቲ ገዛኻ ከይድካ ነቲ ፀርፊ እንድሕር ዓሻሲ ይበሃል፣ ሓንሳብ ፅረፎ እሞ ሙሉእ መዓልቲ ኣብ ገዛ ከይዱ ንነብሱ ክፀርፋ ክውዕል እዩ ዝበሃል ኣበሃህላ ኣሎ። መብዛሕትኦም ሰባት ከምዚ እዮም ዝገብሩ። ሓንሳብ ትፀርፎ እሞ ሓንሳብ ሰብ ይፀርፎ፣ ሓንሳብ ሰብ ይብድሎ እሞ ኣብ ገዛ ከይዶም ግን ሙሉእ መዓልቲ፣ እዚ ከመይ ማለት መሲልኩም? ሓደ ሰብ መፂኡ እንድሕር ኣብዚኣ ኢድኩም እሞ ንበላ ብእሾኽ ወጊእኩም፣ እሾኽ ውግእ ኣቢልካ ሃባ ሃባ እቲ እሾኽ እሞ ሃባ ኢልኩም ንስኹም ከዓ ከይድኩም ኣብዚኣ እኮ እዩ ወጊእኒ እንዳበልኩም ሙሉእ መዓልቲ ብእሾኽ ነታ ኢድኩም ክትወግእዋ ምውዓል ማለት እዩ። ኣየናይ እዩ ቁስሊ ንኢድኩም ዝጎድኣ? ኣየናይ እዩ ዘቑስለኩም? እቲ ሰብ ሓንሳብ ዝወግኣ ዶ ወይስ ተቐቢልኩም ንስኹም ሙሉእ መዓልቲ ክትወግእዋ ዝወዓልኩም? ዝበዝሐ ሰብ ካብቲ ሰባት ዝብድልዎ ንላዕሊ ነቲ ነገር እቲ ወሲዱ ዝህቦ ግምት፣ ዝህልዎ ኣረኣእያ፣ ዘጋንኖ ነገራት ሙሉእ መዓልቲ ከደጋግሞ ስለ ዝውዕል እዚ እዩ ነቲ ሰብ ዝጎድኦ። ግን ሓንሳብ ሰብ መፂኡ ገለ ነገር ኢልካ ወይ ከዓ ገለ በዲልካ እንድሕር ኢግኖር ጌርካዮ ከይድካ እሞ ከዓ እንድሕር ዘይተቐቢልካዮ ግን ወዲእኻ ኣለኻ። ብድሕሪ እዚ ፀገም ዝበሃል የብልካ። ስለዚ ክንገብሮ ዘለና ነገር ነቲ ነገር እቲ ተሸኪምናዮ ዘይምኻድ። ሰባት ጓሓፎም ክድርብዩልኩም ከለኹም ንስኹም ከዓ ተቐብል ኣቢልኩም ተሸኪምኩሞ ሒዝኩሞ ንገዛኹም ኣይትኺዱ። ምኽንያቱ ሙሉእ መዓልቲ ክትሳቐዩ ኢኹም ክትውዕሉ። ኣብኡ ኣብኡ ትረፍ በልዎም። እታ ናይ ህይወትኩም መፍትሕ ኣብ ኢድኩም ሓዝዋ። እታ ናይ ህይወትኩም መኪናሲ እቲ ስቴርሶስ ባዕልኹም ሓዝዋ። እንድሕር ሓንሳብ ነቲ ሰብ እታ ስቴርሶ ኣሕሊፍኩም ሂብኩሞ ድሕሪኡ ንስኹም ተሳፈርቲ ኢኹም ክትኮኑ። እሱ ናብ ዝወሰደኩም ከዓ ኢኹም ከዓ ክትከዱ። ከምኡ ንኸይከውን ግን መጀመርያ እቲ ፕሪንሲፕል ተረድእዎ። ብድሕሪኡ ከዓ ነቲ ሰብሲ ሰራሕተኛ ኣይትኹኑሉ፣ ደገፍቱ ኣይትኹኑ። እዚ እኮ ምስቲ ሰብ እኮ ልዕሊኡ እኮ ንስኹም ናቱ ሰራሕተኛ ሓገዝቲ ኮንኩም ኣለኹም። እሱ ሓንሳብ ሓደ ነገር ምስ ገበረ ወሲድኩም ንስኹም ከዓ ንነብስኹም ባዕልኹም ተሳቕይዋ። ስለዚ ከምኡ ክኸውን የብሉን። ሰባት ድሌቶም ክገብሩ ይኽእሉ እዮም። ምክንያቱ እዚ ንዓኹም መግለፂ ኣይኮነን፣ ናቶም መግለፂ እዩ። ኣነ ከምኡ እዩ ዝርድኣኒ። ብዙሕ ግዜ ኣዕሩኽተይ ከመይ ንምንታይ ኢኻ ዘይትሓርቕ? ኢሎም ክሓቱኒ ከለዉ ዘይሓርቀሉ ምኽንያት ሰባት ዝገብርዎ ነገር ናቶም መንነት ደኣ እዩ ዝገልጽ እምበር ናተይ መንነት ኣይኮነን ዝገልጽ። ስለዚ ንምንታይ እየ ዝሓርቕ? ንምንታይ ናቶም መሳርሒ ዝኸውን? እታ ጉዳይ ኣባይ እያ ትውዳእ። ድሕሪኡ ናብ ካልእ ጉዳይ እየ ዝኸይድ። እዚ ነገር እዚ ቀሊል ዘይክኸውን ይኽእል እዩ፣ ግን ከኣ ኣዝዩ ወሳኒ ጉዳይ ስለ ዝኾነ ከኣ ክንለማመዶ ፕራክቲስ ክንገብሮ ዘለና ነገር እዩ። ስለዚ እዘን ሰለስተ ነገር እዚአን ኩሉ ግዜ ፕራክቲስ ክንገብረን ኣለና። ሓደ፣ ምስ ነብስኹም ዘለኩም ኣረኣእያ፣ ኣረዳድኣ፣ ኣብ ነብስኹም ዘለኩም ኣረኣእያ ክዕረ ኣለዎ። ኣብ ነብስኹም ዘለኩም ክብረት፣ ሪስፔክት ክህልወኩም ክኽእል ኣለዎ ኣብ ነብስኹም። ምኽንያቱ ንስኹም ዘየኽበርኩማ ካልእ ሰብ ከኽብራ ኣይትጸበዩ። እቲ ካልኣይ ከኣ ዕሩይ ዝኾነ ሄልዚ ዝኾነ ኮሚኒኬሽን ምግባር እዩ። ሶሪ ዝሓወይ፣ ኣነ ከምዚ ዓይነት ነገር ኣይፈቱን እየ። እዛ ነገር እዚኣ ዶ ንግደፋ፣ ትትረፍ ዶ እዚኣ፣ ንሕለፋ ዶ እዚኣ ክትብሉ ክትክእሉ ኣለኩም። ሳልሳይ ከኣ ነቲ ጉዳይ ወሲድኩም ከኣ ፐርሰናሊ ሙሉእ መዓልቲ ብኡ ክትሓሙ ዘይምውዓል። እዛ ቪድዮ እዚኣ ጠቒማትኩም ክትከውን ተስፋ ገብር። እንድሕር ፈቲኹማ ከምቲ ዓንተወይ ዝበልኩም ሳብስክራይብ ምግባርኩም ኣይትረስዑ። ከምዚ ዓይነት ቪድዮታት ኣብ ቀጻሊ ክሳብ ንራኸብ ከኣ ሰሰናዩ።